ሕጂ ከዓ ኣፕሮቺንግ ጃንክሽን ተርን ራይት፣ ካብ ሜን ሮድ ናብ ሳይድ ሮድ ንራይት ክንጥወ ኢና። በዚ መፂና ናብዚ ክንከይድና ማለት እዩ። ሕጂ ዩዚንግ MSPSL ሩቲን ማለት እዩ። እንታይ እሱ MSPSL? ከምዛ ናይ ሌፍት ርኤናያ፣ ሚሮር፣ ሲግናል፣ ፖዚሽን፣ ስፒድ ኤንድ ሉክ ማለት እዩ። ሕጂ መጀመርያ እንታይ ንገብር ተባሂልና? ኣይደንቲፋይ ዘ ጃንክሽን፣ ሃው ፋር ቢዚ ድዩ፣ ክሎዝ ጃንክሽን ድዩ፣ ኦፕን ጃንክሽን ድዩ፣ ዝኾነ ሳይድ ሮድ ኣሎ ድዩ፣ በዚ ቸክ ንገብር ማለት እዩ። ካብኡ እንታይ ንገብር? እዘን MSPSL ኣፕላይ ንገብረን ማለት እዩ። እንታይ ንገብር? ሰንተር ሚሮር፣ ራይት ሚሮር፣ ምክንያቱ ንራይት ስለ ንጥወ ዘለና ሕጂ ንራይት ኢና ንርኢ። ዳንቸር በዚ ራይትና እዩ። ካብኡ ካበይ ንጅምሮ? ከባቢ ካብ 10 ክሳብ 12፣ ቁሩብ ርሕቕ ዝበለ ማለት እዩ። ሕጂ ካብ 40 ክሳብ 50 ሜትሮ ማለት እዩ። ሽዑ ሰንተር ሚሮር፣ ራይት ሚሮር ቸክ ንገብር ማለት እዩ። ካብኡ ሲግናል ራይት፣ ምክንያቱ ራይት ስለ ንጥወ ዘለና እንድሕርና ራይት ክንብሎም ኣለና። ሽዑ ፖዚሽን፣ ፖዚሽንና ሕጂ ናበይና ንኸይድ? ንራይት። ካብዚ ሌፍት ኦፍ ዘ ሰንተር ናብ ሰንተር ላይን ጽግዕ ንብል። ኣብ ላይን ክንረግጽ የብልናን። ካብኡ ከባቢ ሓንቲ ስድሪ ናይ ሓንቲ መጽሓፍ ጋፕ ርሕቕ ኢልና ማዕረ ማዕሪኡ ንኸይድ ማለት እዩ። ካብኡ ስፒድ፣ ቅድሚ ስፒድ ሕጂ ፖዚሽንና ሕጂ ንምንታይ ናብዚ ንቐርብ? ምክንያቱ ብድሕሬና ትመጽእ ዘላ መኪና ቦታ ረኺባ ትኸይድ ማለት እዩ። በዚ ሌፍት ሳይድ ሕጂ ንኣብነት ኣብዚ ማእከል ተዳ ጸኒሕና ኣብዚ ምስ ቀረብና ሽዑ ናብዚ ንጽጋዕ ማለት እዩ። ሕጂ በዚ ትመጽእ መኪና ስትሬት ዝኸዱ ተኺሎም ቦታ ይረኽቡ ማለት እዩ፣ ይሓልፉ። ካብኡ ስፒድና ሕጂ ከባቢ 3 ክሳብ 4 መኪና ካብ 10 ክሳብ 15 ሜትሮ ማለት እዩ። ሞር ብሬክ ንሕዝ። እዚ ሕጂ ክሎዝ ጃንክሽን በዚ ይረአየና የለን፣ በዚ እውን ይረአየና የለን። በዚ ዝኾነ ንርኢ የለን፣ ገዛውቲ ኣሎ። በዚ ቀስ ንብል፣ ክላች ኣውሪና ቀዳማይ ነእትዎ። ናበይ ንርኢ ሽዑ? ቅድሚት ንርኢ። ዝኾነ መኪና ትመጽእ በዚ ቀዳምነት ኣለዋ። ምክንያቱ ንሕና ክሮስ ስለ ንገብር ዘለና ደው ክንብለሎም ኢና ብቕድሚት ዝመጹ። እንደሱ በዚ ዝኾነ ፔደስትሪያን ቸክ ንገብር፣ ዝሰግሩ በዚ መጺኦም እውን ዝሰግሩ ይስኣኑን እዮም። በዛ ቸክ ንገብር። ካብኡ ፓርክ መካይን ከመይ እዩ ጽርግያ? ኣብዚ ፓርክ ተልየን ሕጂ በዚ ትመጽእ መኪና ኣብዚ ደው ክትብል ትኽእል እያ። በዚ ሕጂ ደየስግረና ክኸውን ይኽእል እዩ። ኩሉ ግዜ ቸክ ንገብር ከመይ እዩ ቅድሚ ምስጋርና ማለት እዩ። ሽዑ በዚ መኪና ትመጽእ ቀዳምነት ንህቦ ማለት እዩ። ሕጂ ኩሉ ግዜ ኣበይ ንመጽእ? ማዕረ እዚኣ ክትኮን ኣለዋ መኪናና። ሕጂ እዛ ራይት ሚሮር ማዕረ እዛ ላይን እዚኣ ክንገብራ ኣለና ማለት። እታ ሪፈረንስና ሕጂ እዚኣ እያ። ኩሉ ግዜ ኣብዚኣ ደው ንብል ማለት እዩ። ማዕረ እዚኣ ደው ንብል። ሽዑ እዚ ክሊር ምስ ኮነ ሕጂ ርሑቕ ተሃልየን ሕጂ ነዚኣ ብእግርና ክንሰግራ ተኾይና እዚኣ መኪና ከይመጸት እንታይ ሽሙ ክንገብር ክንሰግራ ንኽእል ናብ መኪና ማለት። ሕጂ ርሑቕ ከላ ንሰግር። ሕጂ ቅድሚ ምስጋርና ኩሉ ግዜ ፔደስትሪያን ቸክ ክንገብር ኣለና። ዝኾነ ፔደስትሪያን ኣብ ደው ኢሎም ተሰልዮም ደው ንብል ንሪኦም። እንተ ደው ኢሎም ተጸቢዮምና ንሰግር፣ ተዳ ጀሚሮም ክሰግሩ ግን ንሕና ንጽበ ማለት እዩ። ወይ ከዓ በዚ መኪና ዝመጸት እንተ ደኣ ጸቢብ ኮይኑ ሜይቢ ኣብዚ ደው ክትብል ትኽእል እያ። በዚ ቢዚ ክኾን ይኽእል ወይ ዝኾነ ክህሉ ይኽእል ወይ ከዓ ራይት ትጥወ ትኾን ትኽእል። ሕጂ እንድሕር ደየስግረና ኮይኑ ቸክ ንገብር። ንኣብነት ትራክ እንድሕር ኮይና ሕጂ ብዙሕ ቦታ ሒዛ ኣላ፣ ሌፍት ዋላ ተጠወ፣ እንታይ ሽሙ ማለት እዩ ከስግረና ኣይክእልን እዩ። ቅድሚ ምስጋርናስ ኩሉ ግዜ ቦታ ከም ዘለና ቸክ ክንገብር ንኽእል። ሜይቢ በዚ ሕጂ ሃዛርድ ክህሉ ይኽእል እዩ። መካይን ኣብዚ ደው ኢለን ክህልዋ ይኽእል እየን። ምስ ሰገርካ ጫፍ መኪና ኣብዚ ክትከውን ትኽእል እያ። ሕጂ ዳንጀር ኣለና ማለት። ሕጂ ቅድሚ ምስጋርና ኩሉ ግዜ እቲ ኒው ሮድ ሴፍ ምዃኑ ክንርኢ ኣለና ማለት እዩ። ሽዑ ንሰግር። ምስ ሰገርና ፋይናል ሕጂ ቅድሚ ምስጋርና እንታይ ንገብር? ዝኾነ ኦቨርቴክ ዝገብሩና በዚ ወይ ሞተር ባይክ ክትህሉ ትኽእል ወይ ከዓ ብሽክለታ ወይ ከዓ ገለ መካይን ቀልጢፎም ዝሰግሩ እዮም። በዚ ቀልጢፎም ክቐድሙና ኢሎም በዚ ዝሰግሩ እዮም። ገለ ገለ ትሪኣ ኢኹም። ሕጂ ኩሉ ግዜ ቅድሚ ምጥዋይና ራይት ሚሮር ቸክ ንገብር። ካብኡ ምስ ሰገርና ትኽ ምስ በለት መኪናና ሰንተር ራይት ሌፍት ርኢና ጋዝ ሂብና ካልኣይ ሳልሳይ እንዳልና ንቕጽል ማለት እዩ። ኤንዲኤሶ ኩሉ ግዜ ክንጥወ ከለና ዝኾነ ኒው ቼንጅ ዝኾነ ሳይን ንርኢ ማለት እዩ። በዚ ሜይቢ ስፒድ ቼንጅ ይኾኑ፣ ሜይቢ ናይ ዜሮት ከዓ ዝኾነ ነገር ቸክ ንገብር፣ ኤኒ ሳይን ቸክ ንገብር፣ ካብኡ ንኸይድ ማለት እዩ። ኦኬ፣ እዚኣ ትመስል ፕራክቲካል ከዓ ሞር ክንርኢ ኢና።